ደሓን፣ ደሓን፣ ደሓን። ኩሉ መጽንሓልና። ሓቂ ንገርኒ፣ እንታይ እዩ ዘጉድለልኪ? እንታይ ዘጉደለልኪ ዶ? እወ፣ እንታይ ዘጉደለልኪ ነገር ኣሎ? ፍቕሪ የጉድለለይ፣ ሓልዮት የጉድለለይ፣ ክብረት የጉድለለይ፣ ልዕሊ ኩሉ ኸኣ ህላውነቱ ኣብዚ ገዛ ይጎድለኒ ጓለይ። ዮሴፍ ደኣ እንታይ ከ ዘየጉድል? ኩሉ ነገሩ ኣብዚ ገዛ ጎደሎ እዩ ዘሎ። ኦሽ፣ እንታይ ኩሉ ነገሩ ጎደሎ ኢልካኸ? እንታይ መጺእዎ እዩ ጎደሎ ዝኸውን? ዘረባ ደኣ ቀይሪ። ዋእ፣ ኣንቲ ክብራ። ትዕግስቲ፣ ንዮሴፍ ዘይናቱ ኣይትሃብዮ። ዘይናቱ ኣይትሃብዮ? እወ፣ ዮሴፍ ሓወይ ብኹሉ ሸነኹ ልዕሊ ሰቡ እምበር፣ ብኹሉ ነገሩ ጎደሎ ኣይኮነን። ኣብዚ ገዛ ዳርጋ ምሳና የለን፣ ኣይንፈልጦን ኢና እናበልኩኺ። መን ደኣ የናብረኩም ኣሎ? ምንባር ከመይ ድዩ? እንድዒ፣ ትርጉም ምንባር ድየ እሞ ሕጂ ክነግረኪ? ደሓን በሊ። ደሓን። ደሓን ኣይኮነን። እንታይ እዩ ደሓን ማለት? ደሓር ከኣ ክትፈልጥዮ ዘለኪ፣ ንሱ እኮ ሰብኣይ እዩ። እሞኸ? እሞኸ ኣይትበሊ። ሰብኣይ እቲ ክቕርቦ ዘለዎ ኣየጉድል እምበር፣ ከም ደርሆ ንዓ ተኣሰር ኣይትብሎን ኢኻ። እንታይ ክትብሊ ዘለኺ ጓለይ? ሄሎ። ሃይ ጽብቕቲ። መን ክብል? መርሓባ ጽቡቕ ኢዲ ትብል ትሽኮርና። ሃይ ጽብቕቲ እንዳበልኩ። እሞ መን ምዃንካ እባ ክፈልጥ ቅድም። ወላ መን ምዃነይ ከይፈለጥክ እምበር። ምኽንያቱ ጥዑም ዝተዛረበ ጥራይ ኢኻ ጥዑም ክትምልሰሉ ዘለካ። እየ ሄሪ ሽኮር፣ ተጋግየ ድየ? በጃኻ እባ መን ምዃንካ ንገረኒ። መን ምዃነይ ክነግረኪ ቅድም ጽቡቕ ይበልኒ። ኣታ? ሓቀይ። በጃኻ፣ ተሃዊኸ ስለ ዝኾንኩስ ንገረኒ። ኣታ ኣነ ጆሴ እየ። ጆሴ? እወ ጆሴ። ሕጂ እውን ኣይዘከርክንን። እሞ ስቕ ኢለ እየ ከሲረ ማለት እዩ። ናይ ምንታይ ክሳራ? እዚ ኩሉ ብማኪናይ ተማሊኤ ቁጽሪ ሞባይለይ ሂበሲ። ስምዒ እንዶ ክብራ፣ ኣነ ኣብዚ ገዛ ንመስባሕቲ ወይ ንመፍረሲ ተዳጎንኩ ጥሪት ድየ? እንታይ ማለትኪ እዩ? ዝብላዕ ዝስተ እዩ ዘድልየኒ። ስታላ በቃ። ኦይ፣ እዚ ባዕልኺ ትብልዮ ዘለኺ እዩ። እንታይ ባዕልኺ ትብልዮ ዘለኺ ደኣ? ካብ ልሳንኪ ዝወጸ ዶ ኣይኮነን? ሰብኣይ እቲ ክቕርቦ ዘለዎ እንተዘየጉዲሉ ማለት እንታይ ማለት ድዩ? እስኺ ኣብ ሓዳርኪ ከምኡ ኢኺ? ኣንቲ ናትኪ እንዶ ግበሪ። ወይለኪ ክብራ። ንገርኒ እምበር፣ እንታይ ናትኪ ግበሪ ደኣ? ስምዕኒ፣ ንዓይ እኮ ነዚ ላምባ ነስኒስኪ ንንፋስ ሂብኪ ተቃልቃል ተብልዮ ዘለኺ ሓዳር ሓልዮት እዩ ደዛርበኒ ዘሎ ክትመልስዮ። እዚ ትብልኒ ዘለኺ እንድሕር ደኣ ኮይኑ እቲ ሓልዮት፣ የቐንየለይ። የቐንየለይ? እወ የቐንየለይ። ኣንቲ እምበርከ ንስኺ ዲኺ? ከመይ? ክላእ፣ ሓሪቐ እንድየ። ኢሂ። ባዕልኺ ምድዋል ተትረፈክስ ቅልጥፍ ኢልኪ ክትዝክርኒ ኣይትኽእልን? ኣነ ደኣ መልክዕኪ፣ ጽባቐኺ፣ ፍሽኽታኺ ክሳብ ሕጂ ብዓይነይ እንድየ ዘለኹ። እዋእ። ኣደይ ዝኣተወታ፣ ፈጺምኪ ከማን ካብ ቅድሚ ዓይነይ ክትፍለዪ ኣይከኣልክን። ንስኺ እሞ ፈጺምኪ ዝዘከርክኒ ኣይትመስልን ኢኺ። ከመይከ? ይናፍቐኪ፣ ክረኽበኪ ሃረር እብል ኣለኪ ምሽ? ሃየ ጆሲ። እየ። ዋላ ሓንቲ። እሞ ዘይንራኸብ ደኣ? ክንራኸብ ኢልካ? እወ፣ እንታይ ደኣ? ምርኻብ እንድዩ ጥዑም። ጸላኢና ኣፈላለ። ኣይመስለክን? እንድዒ። እንታይ እንድዒ ደኣ? ካብ ምርሕሓቕን ምፍልላይን ምርኻብ ኣይጥዕምን? ካባይ ንላዕሊሲ ንስኻ ትፈልጥ ኢለ እየ። ንዒ ደኣ ሽኮርና። መዓስ ንራኸብ? ብትኽ ነብላ። እሞ ባዕለይ ዶ ክድውለልካ? ከምኡ ሓይሽ? እወ። ኣነስ እባ ሕጂ ውስን ተትብሊ ምበልኩ። ደሓን፣ ክድውለልካ እየ። ኦኬ በሊ፣ ጽበየኪ እየ። ተደንጒኺ ከኣ ባዕለይ ክድውል እየ። ደሓን፣ ክድውለልካ እንድየ ባዕለይ። ሓራይ ስዊቲ፣ ክሳብ ንራኸብ፣ ሟ። ሳዕምን እባ ከኣ እስኺ፣ እንታይ ደኣ? ስምዕኒ ትዕግስቲ፣ ኣነ ንናብራኺ ባዕልኺ ንፋስ ኣይተእትውላ በሃሊት እየ። ሰብኣይ ብሕልፊ ብሕልፊ ከም በዓል ዮሴፍ ሓወይ ንናብራይን ደቀይን በሃልቲ ትጸሮ እምበር ትነጽጎ? ኣንቲ እንታይ ኢኺ ትብሊ ዘለኺ? እሞ ኣነ ኣይጸርኩን ድየ? ነጺገዮ ድየ? ባዕሉ ዶ ኣይኮነን ንገዝኡን ናብርኡን ዝነጽግ ዘሎ? ክኣቱ ክወጽእ ከምዚ ትብልዮ ዘለኺ ትጭቕጭቕዮ እንተኾንኪ ደኣ እሞ እንታይ እዩ ክገብር? እንታይ? ደነን ኢልኪ ሓዳርኪ ግበሪ ንብለኪ ኣለና። ወይለ! ጸገም ዘይምርኣይ እኮ ሽግር እዩ። እንታይ ማለትኪ እዩ? ጸገም ስለ ዘይረኣኽን ጸገም ስለ ዘይትፈልጥን ዲኺ ትብልኒ ዘለኺ? ኣንቲ ግደፍና እንዶ። ወይለ። ሰብ እኮ ልቢ የዕብዩ፣ በቤቱ ጼርዎ እዩ እምበር፣ ከመይ ኢሉ ይሓልፎ ከም ዘሎ ኣስተውዕሊ፣ ጸጋኺ ፍለጢ። እሞ ከምዛ ናተይ ጸገም ተጋጥምኪ ዶ ክብለኪ? እንታይ ጸገም ኣለኪ? ኦይ፣ በሊ ደሓን፣ ኪኖ ዝወርሓ ደይዛረብኒ። ኣነስ ኣደ ኢኺ እሞ ኣደ ክትኮንኒ፣ ጸግዒ ክትኮንኒ በልኩ እምበር፣ ከምዚ ክትብልኒ ፈጺመ ኣይተጸበኹን። ሕጂ እውን ኣደ እየ ክትፈልጢ። ነዚ ምስ ሓወቦኺ ኮንኪ ላምባ ከስኪስክሉ ዘለኺ ሓዳር ህድኢ፣ ሕሰብሉ፣ ክስኺ ሰሓቢ እየ ዝብል ዘለኹ። ንሓወይ ከይገናሕኩ ከኣ ንዓኺ ይገንሕኒ። ትፈልጢ። ሃሎ። መርሓባ ገረመስቀል። መርሓባ፣ መርሓባ ወደኮይ። እንታይ ደኣ ሽር ኢልካ እንዳ? ጠፊኤካ ዶ? እወ፣ ሓቅኻ ጠፊኤ። ኣንታ ሰሎሙን፣ ከምቲ ንብገካ እባ ብሃገና። እንታ ገለ ብስራሕ እንዳ ተተሓዝኩ እምበር ንዓኹም ዳ። ሓራም እየ ድብለካ። ኣብዚ ማይ ቤትና እኮ ሓደ ትረአ ዘለኻና ንስኻ ኢኻ። ዋ፣ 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 እታ ገሬታ ኮንካ እታ። ዋ። ማርያ ኣደይ፣ ብዘይ ምግናን እየ ድብለካ። መን ደለና እዩ ካልእ? ግደፍ እባ ግደፍ፣ ኣይተኽብደለይ። ምኽባድ ደይኮነ፣ ሓቂ እኮ እዩ። በል እባ። ሰንበት ሰዓት ክንደይ ኢና ክንከዶ? ደሓን፣ ቅድሚኡ እሞ ንራኸብ፣ ሓደ ሓደ ንበሃሃሎ ኣሎ። እንታይ ሓድሽ ነገር ኣሎ ድዩ? ደሓን እዩ። ሰዓት ክንደይ ኮን ጥዕመካ? ናይ ደሓን ዲኻ? ደሓን እየ፣ ደሓን፣ ደሓን እየ። እሞ ሰዓት ክንደይ ደኣ ክንራኸብ ኢና ወደይ? እሞ ዋላ ንስራሕ ደይመጸካ እንታ ሰሊ ሓወይ? ኣለኹ፣ ኣለኹ። ጽቡቕ ሓሳብ ኣምጺእካ ሕጂ። ስራሕ እኳ ከባኹረካ እየ፣ ግን ደለኹ እንታይ ደኣ እሞ? ደሓን፣ ደሓን። ጸገም የለን፣ ምጻእ ጥራይ። ሕራይ፣ ሕራይ ወደኮይ፣ ክመጽእ እየ። ኦኬ፣ ቻው። እሞ ሽዑ ራኸበና በቃ፣ ቻው። ቻው፣ ቻው፣ ቻው ወደኮይ። ናቲ። ናቲ፣ ምጅናና ዲኺ? ዋ፣ እንታይ ገይረ? ዋ፣ መጽእ ኣለኹ ኢልኪ ሰዓት ሙሉእ ክትግትርኒ? ወይ ኣታ ናቲ ሓወይ ሶሪ በጃኻ ሰብ ጸኒሓትኒ። ዋ፣ ሰብ? ኣነ እንታይ ኮይነ ይረኣየኪ ኣለኹ? ዓካ ድየ? ኣርሓ ማለት ሕጂ ኣይትወረየኒ እባ። ኣቲ ማና ሽኮር ከመይ? ራሄለይ ከመይ? ጽቡቕ ደሓን። ኣሞይ ከ ደሓን ድያ? ማማ ደሓን እያ። ከመይ ንስኹም? ጽቡቕ ኣምላኽ ይመስገን። ከምዚ ኣነ ኸኣስ ደልየኪ ኣለኹ ኢልኪ ምስ ደወልክለይ፣ እንታይ እያ ደልያትኒ ኢለ ሽቕል ኢለ። እንድዒ፣ ባባን ኣሞይ እንዶ ገለ። ኖ፣ ከምኡ ኣይኮንኩን። ግን እንታይ ድየ ደልየ ራሄል ሓፍተይ? ኣቲ ራሄለይ፣ ናብራስ ማራ ተሸጊርና። ኣብ ገዛና ኸኣ ወላ ሓንቲ የለን። ሕጂሲ ካብ ትምህርቲ ተፈዲሰ ዝሰርሖ ዝኾነ ስራሕ ዘይትደልይለይ? እንታይ ትብሊ ጓለይ? እሞ ትምህርትን ስራሕን ደኣ? ኖ፣ ኖ፣ ትምህርቲ እኮ ናይ ንግሆ እየ። ካብ ሰዓት 2 ንኔው ዘሎ ግን ዝኾነ ስራሕ ክሰርሕ እኽእል እየ። ከማን ብቐዳማይ ኣብ ዝሓለፈ ወርሒ ኣብ ገዛውትና ስራሕ ጀሚረ ነይረ። ኣብ ገዛውትኹም? እንታይ ዓይነት ስራሕ? ካብ ደገ ዝመጹ ነይሮም ስድራ ቤትሲ፣ ክዳውንቲ ሓጽበሎም፣ የጸራርየሎም፣ ኮታስ ኩሉ ነገር ገይረ ካብ ሰዓት 8 ንኔው ዘሎ ግን ንገዛ ይምለስ። እንዳ ሰብ? እንታይ ደኣ እሞ ክንገብር ኣቲ ራሄል ሓፍተይ? ዓቕልና እንድዩ ጸቢብና። ምዃን ሓቅኺ። ሕጂ እውን ወላ እንዳ ሰብ ይኹን ዝኾነ ይኹን ስራሕ ርኸብለይ፣ ገንዘብ ጥራይ ይረኸቦ። ደሓን ባና ሓፍተይ፣ ኣጆኺ። ንስኺ ኣይትሸገሪ፣ ደልየልኪ እየ፣ ጸገም የለን። እቲ ሽግር እኮ እዩ ዘሸግረኒ ኣሎ ኣቲ ራሄል ሓፍተይ። ክሽገር ደልየ መዓስ ኮይነ? ደሓን ጸገም የለን። እዚአን እሞ እንኪ ንገለ ይኾናኺ እየን። ስራሕ ከኣ ጸገም የለን፣ ደሓን ክደልየልኪ እየ። ኣቲ ራሄለይ፣ ንዓኺ ከሸግረኪ ኢለ ኣይኮንኩን እኮ ከምኡ ኢለኪ። ኣቲ ባና እዚ ደኣ ስኢልኩ እንዶ ሓዝዮ። ኣይናይ ኮይኑ። ደይጸንሓኒ ኮይኑ እዩ እምበር፣ ካልእ ከማን ምሃብኩኺ ነይረ። በሊ ሕራይ። ስራሕ ግን ተገዲስኪ ርኸብለይ ራሄል ሓፍተይ። እዚ ደኣ እንታይ ለበዋ ደልየሉ እቲ ባና ሓፍተይ? ጸገም የለን፣ ናይ ግድን ክደልየልኪ እየ። ንስኺ ጥራይ ኣይትጨነቒ። በልከ፣ ስራሕ ከመይ ኣሎ? ደሓን እዩ፣ ገለ ይብልኒ እዩ። ጸዕቐኩም ይኸውን እዩ። እወ፣ እቲ ምጽዓቕስ እወ፣ ግና ደሓን እዩ። ንኹሉ ብውጥን ትኸዶ እንተ ደኣ ኾንካ ኣየሸግርን እዩ። እወ፣ ብዘይ ውጥን እሞ ሓንቲ ክትዓምም ኣይትኽእልን ኢኻ። ኩላ እያ ፋሕፋሕ ትብለካ። ከምዛ መእሰሪ ደይብላ ማዕዶኻን። በቃ፣ መጥመሪ ዘይብሉ ማዕዶ ኢልካዮ? እንታይ ደኣ? ሓቅኻ ኢኻ። ኣብ ስራሕ፣ ብዓብዩ እውን ኣብ ኩሉ ንጥፈታትካን ናብራኻን ብውጥን እንተ ደኣ ትኸይድ ኮንካ ኣይትሽገርን ኢኻ። እወ። ሓደ ብውጥን ዝኸይድ ሰብ እንታይ ገይሩ፣ እንታይ ክገብር እዩ፣ እንታይ ዘይገበሮ ተሪፍዎ ኣሎ፣ ነቲ ዝተረፎ ነገር ብኸመይ የተግብሮ ንኽፈልጥ ኣየሽግርን እዩ። ሓደ ብዘይ መደብን ብዘይ ውጥንን ንኣብ ቅድሚኡ ዝጸንሖ ነገራት ስኢሉ እንዳገጠመ ዝኸይድ እንተ ደኣ ኮይኑ ግን መፈጸምትኡ ጽቡቕ ኣይኮነን። ዓዋን ዓዋን ኢሉ ማይ ዓኺቱ ይተርፍ። ለካ። ስምዒ ዶ እስኺ? ኢሂ። ሓንቲ መጋውሒት ፓፓጋሎ ኢኺ ምሽ? ዋ፣ ንዕባ፣ እንታይ ክትብሊ ኣለኺ? ስቕ በሊ፣ መበጻጽሒት። መን ኣዴኺ ከብድኺ ረጊጽኪ እንትትደውሊ ነጊርክያ? ኣነ እኮ። ስቕ በሊ፣ ስቕ በሊ፣ ፈሽራኽ ሓሳዊት። ናቲ ሓወይ ዝገበረትኒ እኮ፣ በቃ ሃንደበት ደው ኢላ እኮ እያ፣ እዚ ዘይበሃል ጸርፍን ውርደትን ኣዝንብ ኣዝንብ ኣቢላትለይ። እንታይ ክትብሊ ዘለኺ? ይገርመካ እዩ፣ ሰብ ከኣ ትመስል፣ ጓልዛ ጽልልቲ። እፈልጣ እንድየ። ከም ገለ ዓይነት ሰብ እኮ እያ። ኣቲ ንሓዋ እኮ ጸሊላቶ እያ። ዋ፣ እሞ እንታይ? ንሓዋ ተጸለለቶስ ንዓይ ኑርታ ከተጸልለኒ? በል ኣነስ ተጸሊለላ ክትርእየኒ እያ ጓልዛ ጽልልቲ። እዋ። እንታይ ደኣ ደሊኺ? ሞባይልካ እሞ ሓንሳእ። ናበይ ክትድውሊ ደሊኺ? ደሓን ሓንሳእ እንዶ። ኣቲ እንታይ ናበይ ክትድውሊ ደሊኺ? ሓንሳእ እንዶ በጃኻ፣ ዋ። ውይ። የለ እስኪ። ሄሎ። ኢቲ። እዋ። መን ደኣ ኣብልኹ እስኺ? መን ምዃነይ እሞ ጽናሓልኪ፣ ኣበይ ኣለኺ? መን ምዃነይ ይጽናሓልኪ? እወ፣ ዝሓተኪ ዘለኹ ጥራሕ መልሲ፣ ኣበይ ኣለኺ? ዋ፣ ኣቲ ሓፍተይ? ኣቲ ኺዲ፣ ሓፍትኺ ድለዪ፣ ሓፍትኺ ኣይኮንኩን ኣነ። እዎ፣ ሰይድለይ ዶ? መን ኢኺ? መን ምዃነይ ኣየገድሰክን ይብለኪ ኣለኹ። ኣበይ ከም ዘለኺ ትነግርኒ ዲኺ ትነግርኒ ኢኺ? ኣይነግርን። በሊ ደሓን፣ ዝስእነኪ ከይመስለኪ። ናይ መን ልእኽቲ ኢኺ? ንገርኒ እስኪ። ኣቲ ኺዲ ፈርሲ። መን ከም ዝለኣኸኪ ፈሊጠ ኣለኹ። ኣብ ዘይእትወኪ ትእተዊ ሕራይ። ዓጽያታ እዛ ገልዒ። እንታይ ደኣ ሓሲብኪ? ናቲ ሓወይ በጃኻ፣ በጃኻ። ኣቲ ሳንቴ በጃኻ፣ ሓንሳእ እሞ ክድውል። ሄሎ። እንታይ ኾንኪ ዓጺኺያ ኣቲ? ዋ። መን ኢኻ እስኻኸ? ኣምሺ። መን ምዃነይ እንታይ ድዩ ከግድሰኪ ንዓኺ? እዎ። እንታይ ዲኹም ሓሲብኩም? ስምዒ ኣንቲ፣ ኣብ እዝኒ ዓጺኺ እምበኣር ዘረባይ ኮሊፍክኒ። በሊ ኣነ ኸኣ ከርእየኪ እየ፣ ጽቡቕ ገይረ ከኾላልፈኪ እየ። እንታይ ክትኾልፍኒ? ደሓን ደሓን፣ እንታይን ብኸመይን ከም ዝኾልፈኪ ክትርእዪ ኢኺ። እወይ፣ ካብቲ ጸሊላትኒ ዝበልኪ ደኣ ንስኺ ጸለልክያ ዶ ኣይገድድን? ግደፋ ጥራይ ጸለለል ትበል። ዋ፣ ኣታ ናተይ ዝበለትኒ እኮ ክሳዕ ሕጂ ብዚ እዝነይ እዩ ዘሎ። ከርእያ እንዴ። ወደኮይ፣ ለባም ተወከስ፣ ባላ ተመርኮስ ድዩ ዝበሃል? ንስኻ ለባምን ምሁርን እንዲኻ? እሾ፣ እሾ፣ ዋ። እወ፣ ኢሂን ምሂን ክንበሃል ኢለ እየ መጽየ። ጽቡቕ። እወ፣ ምልዛብ ድመስልዎ የለን። እወ፣ ተላዚብካ ትገብሮ ነገር ኣየጣዕሰካን እዩ። ምኽንያቱ፣ ምልዛብ ካብ ብዙሕ ህዉኽ ጌጋታት እዩ ዘድሕነካ። ኣይ ከምኡ ኢለ እንድየ ደኣ። እወ፣ እሞ እንታይ ኣሎ ድዩ ሓድሽ ነገር? እወ፣ ሓደ ነገር ሕርቕርቕ ደለኒ ነገር ኣሎ እሞ፣ ምኽርኻ ደልየሉ። ሕራይ፣ ብዛዕባ እንታይ ኢኸ? ብዛዕባ እዛ ቆልዓ። ብዛዕባ መን ቆልዓ? ቤቱ? እወ። ብዛዕባ ቤቱ ደኣ እንታይ? ኣታ ወደይ። ስምዓኒ፣ እዚ ሰብ እዚ ገንዘቡ ኣሚኑ፣ ንሃብቱ ኣሚኑ፣ ሰይቲ ሰብኣይ ድወስድ ደሎ ክትፈልጥ። እ? እንታይ ሰይቲ ሰብኣይ ይወስድ ኣሎ ኢልካ ዘረባ? ሰይቲ ሰብኣይ ይምርዖ ኣሎ እብለካ ኣለኹ። ኣነ ሰይቲ ሰብኣይ ይምርዖ ኣለኹ? ንስኻ እወ። ንስኻ ደይኮንካን ገረመስቀል? ኣነ እወ። እሞ እንታይ ደኣ ትብል ኣለኻ? ሰይቲ መን ሰብኣይ እያ እዚኣ? ሰበይተይ ኣታ፣ ሰበይተይ። ንቤቱ ክትምርዓው ደይኮንካን ትሓስብ ዘለኻ? እ? ኣይዚ ዝበላት፣ ኣ? ዋ፣ ቤቲ ሰበይተይ እያ እብለካ ኣለኹ። ንስኻ ግን ብገንዘብካ ክትምንጥለን ትሓስብ ኣለኻ። መቸም ኣነ ከም ዝርድኣንን በቲ ንዓይ ዝመስለንን፣ ንሰብ ናይ ትማሊ ህይወቱ ቁሩብ ገለ ተራ እኳ እንተሃለዎ፣ ብዝያዳ ግን ካብ ኣብ ትማሊ ኣብ ሎሚ ከመይ ኣሎ እዩ ዘገድስ። ትሰምዓኒ ዶ ኣለኻ? ግበር ደኣ እወ፣ እሰምዓካ ኣለኹ። እሞ ቤቲ ኸኣ ትማሊ ምስ መን ነይራ ዘይኮነሲ ሎሚ ምስ መን ኣላ እዩ ዘገድስ። እወ፣ እንተኾነ ግንሲ። ኖ፣ ሓንሳእ ኣወድኣኒ። ሕራይ ቀጽል። እዛ ሰብ እዚኣ ኣብቲ ተጠማቲ ዕድመ፣ እሞ ኸኣ ምልክዕትን ቁመናኣ ኩሉ ነገራ ጽብቕቲ ስለ ዝኾነት፣ ስለምንታይ ብዘይካይ ካልእ ሰብ ብዓይኒ ፍትወት ይጥምታ ዝብል ኣረኣእያ ክህልወካ ከም ዘይብሉ ተስፋ እገብር። እዚ ደኣ ኣንታ ሰሌ ሓወይ፣ ዝበሰለት ዳዕሮ መን ዶ ይብህጋ? ትጥመት እወ። ኣይምልዖን ዳ ግዲ። ሓቅኻ ምልዖ እያ። ስለዚ ሓደ ካብቶም ጠመትታ ይኾነኒ ኢላ ቀሪባቶ ነይራ ክትከውን ትኽእል እያ። ትማሊ ምስኡ ትኸይድ ስለ ዝነበረት ግን ሎሚ ምስኡ ኣላ ክትብል ኣይትኽእልን ኢኻ። ሄሎ። ኣቲ ዕብዲ፣ ከምኡ እምበኣር ትገብሪ ኣለኺ። እንታይ? ክተኹልፍኒ ትሓስቢ ኣለኺ ምሽ? ኣነ ድየ ክኹለፍ ንስኺ ክንረኣየ ኢና። ዋ። ይቕሬታ፣ ዝደወልኩምሉ ዓሚል። እዚ ጭፍሉቕ ወዲ እንታይ ኢሉና መስለካ? ገንዘብ ስለ ደለዎ እዩ እምበሪ፣ ኣነ ንዓኻ እየ ደፍቅር፣ ልበይ ምሳኻ እዩ ደሎ ኢላትኒ እዩ ድብል። ኣየ ገሬ ሓወይ፣ ሰብ ርጉም እንድዩ። ዝሓረቐን ዝቐንአን ሰብ ከኣ እንታይ ዘይብልን እንታይ ዘይገብርን። ኣነ መቸም ብኹሉ ሸነኻቱ ምርኣይ ጽቡቕ እኳ እንተኾነ፣ ግና እዚ ትማሊ ምሳይ ነይራ ዝብል ዘሎ ሰብ፣ ሎሚ ንዕኡ ገዲፋ ምሳኻ ትውስን ምህላዋ እኳ ሕጉስ ዘይክኸውን ይኽእል እዩ። ዋይ ሰለሙን፣ እንታይ ክሕጎስ ደኣ ኮምተር እምበሪ። እሞ ዝሓረቐን ዝጓየን ሰብ ከኣ ዝብሎን ዝገብሮን ኣይፈልጥን እዩ። ከመይ ገይሩ ቂምትኡን ሕኒኡን ይፈዲ ጥራሕ እዩ ዝሓስብ። እምበር እዚ ሰብ እዚ ጥዑይ ሰብ ነይሩ እንተዝኸውን፣ ዋላ እዚ ኢላትኒ ዝብሎ ዘሎ ቃላት ኣባኻ ከብጽሖ ኣይግብኦን እዩ። ከምዚ ዝገብሮ ዘሎ ተግባር እውን ክገብር ኣይግብኦን እዩ። እወ፣ ኣነ እውን ከምኡ ኢለ ምባልሲ። ስለዚ ዓቕሊ ጽበት እዩ ተጭበርብሮ ዘሎ። ዓቕሉ ዝጸበቦ ሰብ ከኣ ዝገብሮ ኣይፈልጥን እዩ። እሞ ንሱ እኮ እዩ። ዝገብሮ ዘይምፍላጥ እኮ እዩ ደሎ እቲ ሽግር። ኦኬ፣ ንሳ ከ እንታይ ትብል? ዋዕ፣ ቅድም ምሳኻ ክላዘብ ኢለሲ ኣይተዛረብኩዋን። ኣነ ከም ዝመስለኒ፣ እዚ ሰብ እዚ ንኹሉ ነገራታ ፋሕፋሕ ከብለላ እዩ ዝጽዕር ዘሎ። እምበር፣ ንሓደ ትፈትዎ ሰብ ዋላ ብቕዩምካ ሕማቕ ክረክብ ኣይትምነየሉን ኢኻ። ሓንቲ ምሳኻ ትጓዓዝ ዝነበረት ጓል ኣንስተይቲ ንዓኻ ገዲፋ ናብ ካልእ ትኸይድ ተደኣ ሃልያ፣ ልክዕ ትጉህን ትሓርቕን ኢኻ። እንተኾነ ግን፣ ማዕረ ክንድኡ ኣይኮነን። ኣማሪርካን ተራጊምካን ምስ ዕድልካ ኢኻ ስቕ ትብል። ኤእ፣ ሰሌ፣ በዚ ነገር እዚ ክንደይ ሓደጋ ዝፍጽሙ እውን ከሎ። ኖ፣ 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 ኖ። እዚኣቶም እሞ ናይ ኣተሓሳስባ ድኽነት ዘለዎም ሰባት እዮም። ሰባት እዮም ኢልካ ክትዛረበሎም ከኣ ነሕፍሩኻ እዮም። ምኽንያቱ ኣስፊሕኻ ምሕሳብ ዝጎድሎም፣ ብዛዕባ ናይ ጽባሕ መጻኢ ዘይረኣዮም ድፉናት ሰባት እዮም። ደይ እሞ ድፉን ይደፍነካ ኣንታ ወደኮይ። እንታይ ከይገብር ኢኻ? እስከ ኣብነት ሃበኒ። ኣንታ ወደኮይ፣ ጽዩቕ ሰብ እኮ እዩ ንጸይቂ ዝዕጠቕ። ኦ፣ ንኹሉ ትደልዮ ነገር ከተተግብሮ ብሓይልኻ ትጓዓዘሉ ህይወት እኮ ኣይኮነን። ሕጊ እኮ ኣሎ። ኣነ ዝያዳ እዚ ንዓኻ ዘተሓሳስበካን ዘጨንቐካን ዘሎ ብዛዕባ እዚ ዘይኮነስ፣ ብዛዕባ ካልእ ክትሓስብን ክትዘራረብን ምሳይ እየ ዝደሊ። ካልእ ደኣ ብዛዕባ እንታይ? ስማዕ እንዶ ዮሴፍ፣ ንሰብ እኮ ገዝኡ እዩ ክብረቱ፣ ሓዳሩ እዩ ግርምኡ። ኣብ ገዝኡ ክብረት ዘይብሉ ሰብ ዋላ ክቡር ኮይኑ ክቐርብ እንተደለየ ክኸብር ኣይክእልን እዩ። እሞ ክብረት ዘይትፈልጥን ዘይርዳእን ሰብ ረኺበ እንታ ተወልደ? እዚ ትብለኒ ዘለኻ እንድዒ ፈጺሙ ምርዳእ ኣብዩኒ ዘሎ። ማለተይ እዚ ትዕግስትስ እንታይ በሃሊት? የስ፣ ንዓይ እውን እኮ እሱ እዩ ደሕዝነኒ ዘሎ። ነቲ ብደገ ዝመጽእን ዝዕዘብን ወላ ሓንቲ በሃሊት ኣይኮነትን። ኣነ ዝነብሮ ዘለኹ ግን ኣነ ጥራይ እየ ዝፈልጦ። ስምዓኒ ዮሴፍ፣ ንትዕግስቲ ሓልየ ወይ ከኣ ምስኣ ወጊነ ንዓኻ ዘይናትካ ክህብ ወይ እውን ንዓኻ ከሐጉስ ክብል ንትዕግስቲ ዘይግባእ ክዛረብ ከም ዘይክእል ትፈልጥ ኢኻ። ደሓን፣ ደሓን። እንታይ እዩ ደሓን፣ ደሓን? ተወልደ ብዙሕ ዘይፈለጥካዮ ነገር ኣሎ። እንታይ ክፈልጦ ዘይግባኣኒ ማለት ድዩ? ከምኡ ዘይኮነስ። እንታይ ደኣ እሞ? ኣነ ክፈልጦ ዘየሰክፍ እንተ ደኣ ኮይኑ ኣፍልጠኒ። እዝን እዝን እዩ እቲ ጠንቂ በለኒ። ተወልደ፣ ትዕግስቲ ክብሪ በዓል ቤታ ዘይብላ ሰብ እያ። ከመይ? ሓድሽ ዘጥረየቶ ባህሪ ማለት ድዩ? ኣነ መቸም ብፍሉይ ደቂ ኣንስትዮ ከምዚኤን ኢለ ክወቅስ ኣይደልን እየ። ብሓፈሽኡ ግን ሰብን ነፋሒቶን ሓደ እዮም። ከመይ? ተለዋወጥቲ እዮም። ኣንጻር እቲ ንስኻ ኣብ ልዕሊኦም ሓሲብካዮ ዝጸናሕካ ክብርታትን ግምታትን ክኸዱ ኣይሽገሩን እዮም። ንሰብ ውሽጡ ጥልቕ ኢልካ ክትፈልጦ ኣሸጋሪ እኳ እንተኾነ፣ ግና ብኸፊል ገለ ሸነኹ ክትፈልጦ ኣለካ በሃላይ እየ። እወ፣ ከም ዘልካዮ ፈቲሽካ ደኣ ዘይርከብ ኮይኑ እምበር እወ። ትፈልጥ ኢኻ ገሬ ሓወይ፣ ኣነ ካባኻ ዝተኸወለ ወይ ንስኻ ዘይትፈልጦ ህይወት የብለይን። እዚ ሎሚ ኣምጺኣቶ ዘላ ባህርያትን ጠባያትን ናይ ኤልሳ ኣብቲ ንኽምርዖ ዝወሰንኩሉ እዋን ምሳይ ኣይነበረን። ካበይ ደኣ ኣምጺኣቶ እዚ ኩሉ ገጨብጨብ ወደይ? ንሰብ ፈሊጥካ ክትፈልጦ ኣይትኽእልን ኢኻ እንድየ ክብለካ ጸኒሐ ኣንታ ገሬ። ስለዚ ኣብቲ ዝረቐቐ ሸነኻታ ምስትብሃል ከድልየካ እዩ። ኣየናይ እዩ እቲ ዝረቐቐ ሸነኻት ማለት? ባህርያታ፣ ልቦናኣ፣ ዕምቆታን ብስለታን ክትፈልጥ ክትክእል ኣለካ። ኦይ፣ ኣብኡ ዝደሓና ኢልና ንኣትዋ ኣለና። ፈጣሪ ደኣ ከምተን ኣዴታትና ግበረልና እምበሪ። ተወልደ፣ ኣነ ምዒደ፣ መኺረ፣ ረብሪበ። ስማዕ ዮሴፍ፣ እዚ ኩሉ ክትነግረኒ ዝጸናሕካ ብዛዕባኣ ጋሕማጥ እያ ዶ፣ ገስረጥ እያ ዶ፣ ደረቕ እያ ዶ፣ ገለ ዶ ክትብል ዝጸናሕካሲ ክእረም ዘይክእል ኣይኮነን። እሞ ኣነስ ደኺመ ወደይ፣ ተመኒኒ። ከመይ ኢሉ ይምነወካ? እንተኾነ ማዕረ እዚ ክትብለኒ ዝጸናሕካ ነገራት፣ ዋእ፣ እንታይ እሞ ክብል እየ ወደይ፣ እንድዒ መቸም። ከምኡ ኣይኮነትን ዲኻ ትብለኒ ዘለኻ? እስከ ደሓን ከምቲ ዝበልካዮ ይኹን። ግን ንሰበይትኻ ምእራም፣ ከምቲ ንስኻ ትደልዮ ክትኮነልካ ምጽዓርሲ ከመይ ኢለ ይምነወካ? ተወልደ፣ ኣብ ኲናት ዘይወዓለ በሊሕ ድዩ ዝበሃል? እሞ ንዓይሲ ተመኒኒ፣ ተቐቢጽኒ ወደይ። ዮሴፍ፣ ሶሪ። ከምኡ ክብል ኣለኒ ድዩ የብለይን? እንድዒ። እንተኾነ ግን። በል እንዶ፣ እንታይ ኢኻ ክትብል ደሊኻ? ዋእ፣ ስምዓኒ። መነያ ትብል እንተሊኻ ንገረኒ። ተመኒኒ ትብል እንተለኻ ግን ንኽኣምነካ ከጸግመኒ እዩ። እንታይ? ስማዕኒ፣ ከመይ ከመይ እዩ ዝኸውን ዘሎ እዚ ነገር? ንዓይ ፈጺሙ ይርድኣንን እዩ ዘሎ። ይገርመኪ እዩ፣ ንሓደ ናይ ቀረባ ዘመደይ ሰበይቱ ኮይና ጸኒሓ። እሞኸ? እዋእ፣ እንታይ እሞኸ ደኣ? እኳ ከምዞም ሳክት ኣዝማድ ከይከውን ማራ እዩ ዝግደሰለይ። ስለዝስ። እንታይ ስለዝስ? ኣይውዕሎን እየ ዲኻ ክትብለኒ? እዋእ፣ ኣንቲ ሕሰቢ እባ፣ ከመይ ገይረ እየ እሞ? ዋ፣ ቴዲ፣ ቴዲ፣ ንሰብ ናይ ቀረባ ዘመዱ እንታይ ምዃኑ ትፈልጥ ዲኻ? ንሰብ ናይ ቀረባ ዘመዱ ገንዘብ እዩ። ማኒ። ስቕ ኢልካ ዘመድ ወዲ ዘመድ ኣይትበለኒ። እዋእ፣ እንታይ ኮንክቲ? እስኻ እምበር ተኾንካ። ስራሕ እኮ እዩ እዚ። ኣብ ቅድሚ ስራሕ ኣይትጽናሕ። ኣብ ስራሕ ከኣ ዘመደይ ቤተሰበይ ዝበሃል ነገር የለን። ሜሪ ጓለይ፣ ትምህርቲ ከመይ ኣሎ? ትምህርቲ ጽቡቕ ኣሎ። ለብዘበንኪ ክትነፍዒ ዲኺ? ከም ቀደምኪ ብልጫ ዲኺ ክትወስድለይ? ናይ ግድን። ኣሰይ እዛ ጓለይ፣ ግድን እወ፣ መቕሰን እንዲኺ ስኽ፣ ብኹሉ ነገር እኮ ኢኺ መቕሰን። ኣጆኺ ጥራሕ እዛ ጓለይ። ንፉዕ ሰብ ኩሉ እዩ ዝፈትዎን ዘኽብሮን እዛ ጓለይ ብርኽቲ። ትምህርቲ መሰረት ኩሉ ነገር እዩ እዛ ጓለይ መዓረይ። መጻኢኺ ከኣ ኣብዚ ናይ ሕጂ መንፍዓትኪ እዩ ዝምርኮስ። ስለዚ ትምህርትኺ ቀጥ ኣቢልኪ ደኣ ሓዚ እዛ ጓለይ ሽኮር። ምሽ ዶክተር ክኾነልኪ ኢለኪ። ኣሰይ እዛ ጓለይ፣ በቃ ከምዚ ዓይነት መልሲ እንድሕር ኣለኪ ክትዕወቲ ኢኺ እዛ ጓለይ። ስማዕ እንዶ፣ ንሱ እዩ ዘመድካ እምበር ንሳ ዶ ዘመድካ? ኣንቲ ዮርዳ፣ ሰበይቱ እያ እኳ እየ ዝብለኪ ዘለኹ። ትኹን እብለካ ኣለኹ። እዛ ሰብ እዚኣ ክትቅጻዕ ክትክእል ኣለዋ፣ ክትቅጻዕ። ንዕኡ እውን ተኸኽ እያ ተብሎ ትኸውን። ያ ዮርዳ፣ ሽወያ ሰሪን ኢኻ። ኣታ ሰሪን መሪን ኣይትበለኒ። እዛ ሰብ እዚኣ ኣብ ልዕለይ ገለ ነገር ክትፍጽም እያ። ሕራይ ኣፋ መሊኣ ኸኣ ክቕድመኪ እየ ኢላትኒ እያ። ዘመድካ ስለ ዝኾነት ድያ? ኣነኸ ጓናኻ? ኣፍ ኣውጺኣ ባዕለይ ክቕድመኪ እየ እኮ እያ ትብለኒ ዘላ። ሓደ ነገር ምስ ኮንኩ ኣነኸ እንታይ እየ ክገብር? ኢደይን እግረይን ኣጣሚረ ክጽበያ ኣለኒ? ሓደ ነገር ኣብ ልዕለይ ምስ ተፈጸመስ ኣነ እንታይ እየ ክብል ዘለኒ? እንታይ እየ ክብል? መልሰለይ። ያኽ ተዘርጠኪ ኢለ እያ እምበር ወላ ሓንቲ ኣይትገብርን እያ። ኣታ ሱቕ እንዶ በል። ኣነ ድየ ዝፈልጣ ንስኻ? እዋእ ኣቲ። ሱቕ በል ኣታ ሱቕ። ሓንቲ ቁራዕ ሰይጣን ምዃና ንስኻ ንዓይ ትነግረኒ ኢኻ። እዛ ዝብለካ ዘለኹ ከኣ ክትገብራ ኢኻ። ንግዜ ሕዞ። እዋእ ኣቲ። ኣታ ስቕ እንዶ በል ግዳ። እዛ ሰብ እዚኣ ይሕሸኒ ኢላ ናብ ቤት ፍርዲ ብጺሓቶ ምሽ? ነዚ ዝጀመረቶ ትወዳእዮ። ሽዑ ንመንና ከም ዝኸፍኦ ክንርኢ ኢና። ንመን ከም ዝኸፍኦ? እወ፣ ንመንና ክኸፍኦ ሽዑ ክንርኢ ኢና። ንመን ከ ክጥዕሞ? ንዋላ ሓደ ኣይጥዕሞን እዩ። ደሓን ሽዑ ንርእዮ እኮ ኢለካ እየ። ኣነ ግን ነቲ ጀሚራቶ ዘላ ከተቋርጾ ኣይደልያን እየ። ሕራይ ደሓን። እንተ ንሕማቕ እንተ ንጽቡቕ ንስኻ ኢኻ ትነብሮ። ጽቡቕ ክኸውን ግን ፈጺሙ፣ ፈጺሙ ኣይክእልን እዩ። እቶም ቆልዑ ግን የሕዝኑኻ። ቴዲ፣ ተረድኣኒ። ኣነ ምሳኻ ዝጀመርክዎ ነገር ምስ ካልኦት ክፍጽሞ ኣይደልን እየ። ሓደ ክሰምዓለይ ኣይደሊ፣ ሓደ ክርእየለይ ኣይደሊ። ኣንቲ እዚ እኳ ከቢድ ነገር እዩ። መን እዩ ክፈልጠልክን ክሰምዓልክን? ኣታ ልዕሊ ክብደቱ ክብደት ኣይትሃቦ። ወላ ሓንቲ ክብደት ዝበሃል ነገር የብሉን። ኣቲ ንስኺ እንታይ ዓይነት ሰብ ኢኺ? ኣነ? ንስኺ እወ። እንድዒ፣ እንታይ ኮይነ እረኣየካ ኣለኹ? እዋ። እወ፣ መልሰለይ፣ እንታይ ኮይነ እረኣየካ ኣለኹ? ንዓይ ዶ? እወ። ኣራዊት ኮንኪ ትረኣይኒ ኣለኺ። ቴድሮስ! እንታይ ድያ ኮንኪ? ሃሎ። መርሓባ ቴዲ። መን ክብል? እምቧእ፣ ኣንታ ቴዲ፣ ኣይመዝገብካያን ዲኻ ተሌፎነይ? ሰለሙን እየ፣ ሰለሙን። መን ሰለሙን? እንታ ኾንካ እታ ሰለሙን ዘመድካ ዶ እሞ ክብለካ? ወይ፣ ሰሌ፣ ከመይ፣ ደሓን ዶ? ደሓን እየ። ደልየካ ነይረ ነይረ። እምቧእ፣ ደሊኻኒ? እወ። ናይ ደሓን? ናይ ደሓን እየ። ብኣካል ከነዕልል ስለ ዝደለኹ እየ። ሕራይ እሞ፣ ኣበይ ክመጻካ? ሕጂ ኣርሓቕ ኣቢለ ኣለኹ። ደሓን። ከተማ ምስ መጻኻ እሞ ደውለለይ፣ ሽዑ ክነግረካ እየ። ጠዋሊ፣ ሕራይ። ሕራይ፣ ሕራይ፣ ቻው። ቻው። ኢለኪ ምሽ፣ ንሱ እዩ ማራ እዩ ዝግደሰለይ። በዚ ድዩ በቲ ግድነት ክትፍጽሞ እዩ ዘለካ። ወለቕ ዘለቕ ዝበሃል ነገር የለን። ህይወት፣ ህይወት።